ብ16 ለካቲት ዝፈለመ ሸሞንተ መድረኻት ዘጠቓለለ ብላ ትሮፒካል ኣሚሳ ቦንጎ ዝፍለጥ መበል 10ይ ዙር ጋቦን 2015 ትማሊ 22 ለካቲት ብዓወት ኣባል ክለብ ስካይ ዳይቭ ዱባይ ቱኒዝያዊ ራፋ ቺዋቲ ተዛዚሙ። 127 ኪሎ ሜተር ኣብ ዝሸፈነ ኣብ ከተማ ሊበርቪለ ዝተኻየደ ሻምናይን ናይ መወዳእታን መድረኽ ኤርትራዊ ኣባል ጀርመናዊት ክለብ ባይክ ኤይድ መኽሰብ ደበሳይ መበል ሻድሻይ ክወጽእ እንከሎ፣ ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም መበል 11፣ ኤልያስ ኣፈወርቂ መበል 16፣ መርሃዊ ጎይትኦም መበል 23፣ መትከል ኢዮብ ድማ መበል 34 ተርታ ብምሓዝ ውድድሮም ዛዚሞም። ኣብዚ ልዕሊ 15 ሃገራውያን ጋንታታትን ክለባትን ዝተሳተፎ ንኣስታት ሓደ ሰሙን ዝቐጸለ ሓያል ውድድር፣ ብሓፈሻዊ ውጽኢት ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኤልያስ ኣፈወርቂ 10ይ፣ ተስፎም ዑቕባማርያም መበል 17፣ መርሃዊ ጎይትኦም መበል 32፣ መትከል ኢዮብ ድማ መበል 36 ተርታ ክሕዙ እንከለዉ፣ ኤርትራዊ ኣባል ጀርመናዊት ክለብ ባይክ ኤይድ መኽሰብ ደበሳይ ድማ መበል 18 ደረጃ ከም ዝሓዙ ወግዓዊ መርበብ ሓበሬታ ናይቲ ውድድር ኣፍሊጡ። ናይ 2.1 ደረጃ ዘለዎ 10ይ ዙር ጋቦን 2015 ኣብ ሸሞንተ መድረኻት 946.5 ኪሎ ሜተር ዝሸፈነ ኮይኑ፣ 8.75 ኪሎ ሜተር ካብዚ ናይ ጋንታ ናይ ግዜ ውድድር እዩ ነይሩ። ዕዉት ታሽዓይ ዙር ጋቦን 2014 ኣባል ሃገራዊት ጋንታ ኤርትራ ተቐዳዳማይ ናትናኤል ብርሃነ ከም ዝኾነ ኣይርሳዕን።